سلام سلام ቤተሰብ ከመይ ኣለኹም ሰላም ዲኹም ኣነ ሰላሜ እግዚአብሔር ይመስገን ንስኻትኩም ለሰላም ክትኮነለይ በዓልቲ ምልእ ተስፋዬ ኣብ ዘለኹምዎ ሰላምኩም ብዙሕ ትርፈሊ እንዳበልኩ ለማዓንቲ ብሓዳሽ ቪድዮ መጽኤኩም ኣለኹ ነዛ ቪድዮ ክጅምር ከለኹም ላይክ ምግባር ጀምሩ ኢኹም ሓደሽትን ዝኾንኩም ድማ ሳብስክራይብ እንዳገበርኩም ቤተሰብ ኩኑ ኢኹም ማለት እዩ ለማዓንቲ ዝመጽእኹሉ ድማ አሌክስ ብዘይፈልጥ መሰባት ታሪሙ ዝብል እዩ ማለት መንዩ ሃሪምዎ በኸመይ ታሪሙ ዝብል ድማ ሓበርና ክንጸንሕና እስከ መጨረሻ ዛ ቪድዮ ተኸታተልዎ ኢኹም ማለት እዩ አሌክስ ምስ ዳጊ እንዳሃለዎ ማለት እዩ ዝኾነ ኳስ እንዳረአዩ ድዮም እና ቤተሰብ እንዳተዘናግዑ እንዳሃለዎ ኣብ ዝኾነ ቦታ እናተጫወትና ምናምን ሰባት መጽኦም ማለት እዩ ብዘይ ፈልጦም ሰባት ኣጋጣሚ ጥቃዓት ይበጽሕኒ ከፍቱ ዝነበረ ተላዕሉ ኣጋጣሚ ሽንት ምናምን ከይዱ ካው ግን ዳርጋ አሌክስ ቢኑ ኣሪው ዘምሳት ድማ መጽኦም ማለት እዩ ናይ መጥቃዕቲ ሙኮራ ገይሮምሉ ኣለዉ ማለት ብዙሕ እኮ ኣይተሃረምኩን ኣብ ዝባነይ እዩ ትምህረምተይስ ኣብ ዝባነይ እዩ ቀሊል እዩ ከቢድስ ኣይኾነን ኢሉ መጀመርያ አሌክስ ሓወይ እግዚአብሔር አምላክ እንኳዕ ቀሊል ገበረልካ ማለት እዩ ብመቕጻል ድማ ከምዚ ዓይነት ሕማቕ ተግባር ማለት ንኽፍጽሙ ዝደፋፍኦም ነገርስ እንታይ እዩ ማለት ኣብ ጥራይ ማይዳ ማንም ሰብሲ ንሰብስ ብምፍራሕ ዝኾን ነገርስ የለን እንታይ ዝብል ዘሎ ንሶምስ ብዛዕባ ሊሊኦም ኣነጋጊሮምኒ ንምንታይ ኻኒ ሊልሲ ተቸግራ እንታይ ጌራት ከያ ተጨናንቓ እዮም ዝብሉ ዘሎ ማለት እዩ እና ክብል ዝደለው እዚ ዝኾነ ይኹንስ ብምፍራሕ ዝኾነ የለይ እሳቶም ድማ ባዕሎም ክልቲኦም ውሽጦም ባዕሎም ይፋለጡ ዝጻሕን ኮኮ ተዓሪቆም ብሓድ ኮይኖም ክመጹና ይኽእል እዮም ግድን ድማ ክመጽኦም ተስፋ ንገበር ማለት እዩ ተዓሪቆም ከም ቀደሞም ኮይኖም ብሓደ ክመጹናሲ ተስፋ ንገበር ማለት እዩ ዳግም ሓወይ ድማ ክተተዓረቆም ማለት ንስኻ ኣብ መንጎኦም ዘለኻ መሓዛኦም ይኸና ሰላም ንኽፈጥሩ ንኽረዳድኡ ከም ትሕግዞም በዓልቲ ምልእቲ ተስፋዬ ከኡ እግዚአብሔር መጀመርያ እንኳዕ ቀሊል ገበራልካ አሌክስ ሓወይ ትረካ ዝደሊ ማለት እዩ ሕጅሲ ሊሊ ኣብ ጎንኻ ትትሉ ነራሲ ግርማ ሞገስካ ማለት ሊሊ ያሺ ተተረዲእካ ኣብ ጎንኻ ክትህልሲ ነይርዋ ሊሊ ማለት እዩ ማለት ስኻትኩም ብዙሕ ነገር ለሕለፍኩም ሰባት ኢኹምና ካብዚ ብዘይረብሕ ነገር ተራዳዲእኹም ክትፈትሕዎ ትኽእል ነገር እዩ ነይሩ ቀሊል እዩ ነይሩ ስኻትኩም ግን ናብ ከቢድ ነገር ትገብርዎ ለኹም ንፋስ ተእትውሉ ለኹም በዓልትኹም ማለት እዩ ንፋስ እንተይ ዘይተእትውሉ እየ ክብል ዝኽእል ኣና ማለት እዩ ካብኡ ብምቕጻል ከዓነ after ዝነበርዎ ቦታ ዝብል ዘሎ ካሜራ ጠይቕና ነርና ይብሎ ግን ምንም ዓይነት ካሜራ የለይ ማለት ንኣኻትኩም መረጃ ትክክለኛ ደ ትክክለኛ ንኽነሪእኩም ሲ ካሜራ ጠይቕና ነርና ግን ምንም ዓይነት ካሜራ ኣይነበረን እዮም ዝብሉ ዘለው ማለት እዩ ማለት ከምኡ ዓይነት زم سباتسي بقى دهرانات سبورت بنامن السرح بقى نعليكس كفر رحو كوني لا يوم مصيم نيرم دهرانات بقى مالت لأخاتيو استلأخو السبات مخانمسي ترأيكم جننني لو
እሺ ማለት ጉድኣተይሲ ያው ብዙሕ ከቢድ ኣይኮነይ ኣብ ሕቆዩ እዩ ዝብል ዘሎ ማለት እዩ ዳጉ እውን እንዳተጨቃጨቁ እንዳሃለው መፁ እምበር ምስኡ ኣይነበረን እና እዞም ሰባት እዚኦም ማለት ኣምሊጦም እዮም ናብ ሕጊ ከይወስድዎም ኳሲ ሓዲሞም እዮም ከይዶም ማለት ኣብ ህይወት ግድን እዩ ፈተናሲ ግድን ከጋጥመኩም እዩ ከምዚ ከጋጥመና ሓሲብና ይንፈልጥን ይብሉለው ግን ከዓኒ ኣብ ህይወት እስኻ ከምዚ ሓሰብካዮ ዘይኮነሲ ብዙሕ ነገር እዩ ከጋጥመካ ዝኽእል ኣብ ህይወትካ ማለት እዩ ብሕጊኦም ክሓትዎም ሓሲቦም ነይሮም ብሕጊኦም ክሓትዎም ሓሲቦም ነይሮም ግን ከዓኒ ኣይተመቻቸየሎምን ይመስለኒ ኣብ ሕጊ ኣይወሰድዎን ድማ እዞም ሰባት ድማ ማለት ቋንቋ ትግርኛ ተናገርትስ ኣይኮኑን ኣምሓርኛ እዮም ዝናገሩ እዮም ዝብሉ ዘለዉ ኣምሓርኛሲ ማለትሲ ከመይ ኣትኾን ዘላ ዛ ነገር እንዲ ኣነ ተረዳእትኒ መልሲ ንዓኻትኩም ገዲፈየ ኣለኹ ድሓን ማለት ካብ ኣብ ዘይትፈልጦ ነገር ክትዛረብ ማለት እዩ ስኢልካ መሕላፍ ተዋፅእ እየ ዝብል ሓሊፈየ ኣለኹ ማለት እዩ እንታይ እዩ ንሊልሲ ንምንታይ ኢኻ ገንዘብሲ መን ኢሉ ይኽልኪና በልካሲ ኣይተጨንቃ ንምንታይ ኢኻ ዓሰርተ ግዜ ገንዘብ መሊእ ይኽልኪ ከምዚ መን ገይሩልኪ ኢልካሲ ኣይተጨንቃ እዮም ኢሎም ነይሮም እዩ ዝብለሎ ማለት ስፖርት ዝሰርሑ እዮም ናይ ስፖርት ሰባት እዮም ዝመስሉ እዮም ዘለውና ድዒ ከቢድ እዩ ዝረዝራ ሓቂ እውን ክኾን ይኽእል ኣብዚ ታይ ብሎ ምስልኩም ጭራሽ ናይ ሊሊ ሽም እሲ ኣይፈልጥወይ ናይ ኣሌክስ ጥራይ ሽም እዮም ዝፈልጡ ናይ ሊሊ ግን ኣይፈልጥወይ ልጅቷ ናብሊኦም ዘዋግዑ ነይሮም ኢሉ እሞ በቃ ቪድዮኹም ገለና ርእሲ ኣሕዚናቶምላ ማለት እዩ ካብኡ ሰምካዕኒ በቃ ንዓኻ ኮንድኾን ንእሽተን ይሰምዕ ኢሎም እዮም ከነጋገርካ ወይ ከዓ ናይ ከፈራርሕካ መፂኦም ነይሮም ማለት እዩ እምበር ተለኣይኹም ምናምንስ ኣይኮነ ማለት እንድሕር ዘይፈልጥዋ ሽማ ዳ እሞ ሊሊ ኣሊኻቶም ከይንብል ከመይ ጌርና ሽማሲ ኣይፈልጥወይ ትብል ኣለኻ ካበይ ዳ እሞ መፂኦም ማለት ተኸታተልትኩም እዮም ማለት እዩ ዝከታተልኩም ኩሉ ግዜ ከምኡ እዮም ክኾኑ ዘለዎም ማለት እዩ እና ድማ ሕጂ እውን ብድጋሚ ዝለኩም ተዓሪቅኩም ብሰላም ክትመፁና ተስፋ ንገብር ማለት እዩ ኣንሕና ካብኻትኩም ከምዚ ንፅበን ካብኻትኩም ብዙሕ ነገር ፍቅርኩም ኣብ ዝለዓለ ደረጃ በፂሑ ክንሪኦኩም ዳ ንፅበ እምበር ተፃሊእኩም ነንወይንኩም ፋሕፋሕ ኢልኩም ክትመፁሲ ክስካብ ሕጂ ኣይወረደልናይ ዘለና ተዓሪቅኩም ብሓደ ንዑ ክብራት ተኸታተልቲ ናይ ልምዓንቲ ቪድዮ ሒዘ ዝመፅኹ ነዚኣ ትመስል ነይራ ተመቻትኩም ክትኮን ተስፋ ገብር ነዛ ቪድዮ ላይክ ጌርኩም ጀመሪኹም ሓደሽትን ዝኾንኩም ድማ ሳብስክራይብ ገበርኹም ኣብ ቀፃሊ ቪድዮና ክስካብ ንራኸብ ድማ ሰሰነይ ንዓኹም ቻው ቻው